زي أوان تيبيو نلومي بدكتور علم هيواسي شت كابز تدرست تشوبو زتسميت مصحف زتوسد أزياء قرامي تحت زانتا حيدنا لكم كريمنا لنا إذا زانتا أنت فتحكم كم زي تمساسالي ترخطات متان كنغرب لكم عبوتا كومنت رئيتكم أسفلو نتوم سابسكرايب زي قبركم دما سابسكرايب بمقبار نزيزا أنت قتكاتلو بخبر نعدم حجم بار بقدتا نابتي زانتا خنبلكم اتي زتموقوسة أبو كل جزء أوشت هاجر يكون وصائي نيمو عز عدل كركب كلقو بفلاي دما ناينا فارد بعزو عبزخون له قعزي أصل شاوين خيكون أقدم يزدالو كم زفلت ناينا فارد قعزو بفلاي ساعتاتو نويح انتقوينو عزيو أصل كاين عبتعن خون علو تاوي أستوازو كسعب كم زغل كلنا نشحتان خون سلازي دما بتوم عبررت نفرتي نأنقد تنزلوهم صناعات برتعن زقرمني كم زفلت ناينا فارد قعزو نمن باب نمسحافن عزي مجو كنتات سلازقونه زنب باند صحفون نقرات عداليه نعم عرفو نفرتي كدكو نايلو مقعزي قابلاس بقى استبقيسي نا واشنطن دي سي نمبصاحي نيرو إذا قعزو أستات 4 ساعات فرقنا بيلو كوسد كم زغيل قام وسيد اللغو يونايتد تبهال مقد آير تكيد كوريسي زدلين نمدلو أدما أتصاففكو واترو كم زقبرو كل زدليني مملأ فوروم يكون وراقتي بآقا معرفة نفرتي بمركاب يزتصافف ناب نفري تسوالو كبهال كل دما قدم سبياتو عبز قبعني وانبر كوفيلا سانت أي دما عبدالو خوبوتا يغمد كم زعينة عمل سلز نبرني يكا أبع قرقرنا يقياشو تنتسيلي كابا يزدلي بآقا زعمم لمون كم تلمود ناب نفري تتو مستوهالي عبتاز تمدبت اللي وانبر أب كبابي دحديت التركب نسلست سبات كوف اتب الوانبر نعفن استرات التمتن كوف بالكو اتم كصحفو من كان ببو من زدال اخوة من نقرات أب كرمي أبزلو وانبر أستخاخيلي قالو تسافرتي كساب بوبوتوهم زحزو نفاريت مدلواتا أتصافيفا كساب بررات جمر نفسي كزاني جمركو بزو حكي سنحي حدا أما كرعت مزركب فرنج سواي حانت هزان بقام كاب 7 كساب 9 عمت عدما بلا تخون حيزو نابتيان الزلخو وانبر بصحي نتا قلعة أما أكل كوف أبلو نسوب وسن كوف قبل انت فتنه بتاهزان ببخياتن أوياتن نزا نفاريتان نوزتا I don't want to go كخيدا يدلني إنا بلد دقاقما أعقرقرت عبتا نفاري الدماء بربشاء كل أفغرم تتجمره تبكي تقوي تأني حاون تفحنجرو كل عينت والعاخ قبروز قبا سايقتات تفتس من برد أبو آب خندي حيلي سانتو أبل عليو زركب مقمدي ساناتو ومسكوع تمليسو كالرقاق فتنه اتاحس أنقن مثل علن تحتن ناي تسافرتي توسيهو نوالادئة معات أقم تولد النبرد كل تسافراي وانبرو حيزو نبرر عدلو أبزخون اللقزي ناي تحس أن ربشا مليسو بعسي خوستيس مزيين شوكوليت بمهاد كإبد آفتنا نساقناي قدادا ولا قعد طيبلان كساب حجي كتكيد كم زيت دالي إنا تزاربت عمريرا بخياتا قدسلت كم تزيزن حتو دما نبقى بزلوا حلي تهرمون تربشو النبرد بقى متحاز يتسانا أنا سكوا أبكونهم زلخو أبكدمينا زلو يخونو بجحرينا ولا أبكبابينا زلو تسافرتي رئيتو زسب يلي ولا زبد يلي كلا سئلا ربشات استماغر نبرد اتا انكوخ قبروا التريئم كسادن وعزيزهم تقرمهم مرعيت رعيا من سئلم دما نبكالواني نم يبلو كامنا معراويان بحلي عزيز قرماني تحليو عبناي سب قداي أتيوم كحقزو ويحاسبات كفسسو زي فتون مخانميو كساب بعد قداي بعد زو كسوم مالتيه عب زي ملكتهم قداي بمتاو طابلغ لغاي بلون يوم إذا حجاقات يموني زولو قداي عب عدنا تزخون حالقو العتر ويكرم الله بمهاب زبد ويسكي أنا خفتن كحافاي إنا باي قدفوا كبد زبل ويدما انت عينت تعتعابي اي بجها كان دزي سدنة عليو اون زبل ايم تسعنن انا قن كون كم هاجر مدركة زبل نايت انتي مسلا بمزكار بسغطا نتزنا براي كونتات معزابي كتسألكو حقن مزراب ترقاقي كان ببن كصحفن دحاسبكو بن عيزاقو العربشا
ኩሉ ናይ መጽሓፍን መንባብን ድሌታተይ ፋሕ ብትንኣተዎ እዚ ኸ እንታይ ይበሃል ብምባል ድማ ምስ ነብሰይ ኣብ ምግራም ኣተኹ። ኣብ ዓድና ዝኾኑ እኮ ሓደ ሰለፋት እትቁንጦ ወይ እዝና ብምቁርጣጥ ልኽዕ ተዘብልዋ ሰላሕ ኢላ ኣፋ ሒዛ መኸደት ነይራ ብምባል ብውሽጠይ ኣስተንተንኩ። እንተኾነ ግን ኣብ ኣሜሪካ ነዚ ክሓዝቦ ዝጸናሕኮ ምግባር ኣይከኣለን እዩ። ኣብዚ መሰለ ህፃናት ካብ መጠን ንላዕሊ ዝተጋነነ እዩ። ኣሽንኳይ ዶ እዚ ዝሓሰብክዎ ክገብሮ ከምኡ ከም ዝሓሰብኩ ፖሊስ እዚ ሃገር ተሰሚዑ ንኣዋርሕ ክኣስሩን ይኽእሉ እዮም። በዚ ኮይኑ በቲ መስኪናይ ኣቦ ጽፍዒትን ምዕግርጋርን ተፃዊሩ ክእብዳ ወላ እኳ ተፈተነ ወላ ሓንቲ ግን ክሰልጦ ይከኣለን። እዚ እናኾነት ከዓ ነፋሪት ጉዕዛኣ ክትቅፅል ስለ ዘለዋ ካብ መሬት ተላዒላ ጉዕዛኣ ንምጅማር ናብ ሰማይ አንቃዕረረት። እታ ህፃን ግን ከም ወትሩ ምዕግርጋራን ምኽያታን ቀጻሊ እዩ ነይሩ። ናይታ ነፋሪት እንገቲ ዘድሊ መብርሂታት ሂበን ምስ ወዳኣ ነፋሪት እውን እቲ ዝግባኣ መጠን ብረኸ ምስ ሓዘት ኩሉ ነገር ተረጋጊዩ እዩ። ናይ ወንበር መቐነትኩም ብምፍታሕ ክትንቃሳቐሱ ትኽእሉ ኢኹም ምስ ተባህለ ሕጂ ስስልችዋ ወይ ትደክም ትኸውን እሞ ሰላም ንረክብ ንኸውን ተበልኩ ወላ ሓደ ተስፋ ዘይብሉ ረበሻ ብረበሻ ነዛ ነፋሪት ኣይትፅርን በለታ። እቲ ዝሓሰብክዎ ጽሑፍ ክጽሕፍ ክጅምር እኳ እንተሓሰብኩ ወላ ሓንቲ ግን ክምቻኒ ኣይከኣለን። ምኽንያቱ ናይ ታሕፅያን ብኽያት ምዕግርጋርን መመልሲ ዝውስኽ ነይሩ። ኣቦዋ ብተደጋጋሚ ቅሬታ ጥራይ ካብ ምሕታት ወላ ሓንቲ ክገብር ኣይከኣለን። ናይቲ ወላዲ ትሕትና ከዓ በቲ ዘጋጠመ ኩነታት ኣብ ክንዲ ትባሳጮ ከም ትርህራሃሉን ብኡ ከም ትሓስብን ይዝዕድመካ። ቁርብ ጽንሕ ኢሉ ድማ ሃኒ ዳርሊንግ ብጣዕሚ ዘስብል ታሪኽ ክነግረክ እየ፣ ኣዝዩ ጥዑም እዩ፣ ክትፈትውዮ ኢኺ ሕራይ ብምባል ከዓ መልሲ ከይተጸበየ ቅድሚ ነዊሕ ዓመታት ኣዝዩ ርሑቕ ናይ ስልጣነ ስፍራ ብምባል ተዛረበ። ድምፁ ብጣዕሚ ደስ ዝብል ኣዝዩ ፍሉይ ተውህቦን ናይ ምትራኽ ልምድን ዘለዎ ሰብ ይመስል። ድምፁ ክሰምዕ ከለኹ ውሩይ ተዋሳኢን ተራኽን ሞርጋን ፍሪማን ኣብ ርእሰይ ቅጅል በለኒ። ቀስ እንዳበለ ትረኽኡ ምስ ቀጸለ እታ ህፃን ብዘገርም ተኣምር ክትረጋጋእን ብጽሞና ክትድምፅን ጀመረት። ስለዚ ሕቋኣ ንዓይ ሂባ ምሉእ ሃድህባኣ ንወላዲኣ ብምሃብ ብጽሞና ክትሰምዕ ጀመረት። እቲ ሰብኣይ ድማ ደስ ብዝብል ኣዘናትዋን ቅላጼን ናይ ታሪኽ ዋሕዙ ከፍስስ ጀመረ። እቲ ንሱ ዘዘንተዎ ታሪኽ ብሓርፋፍ ክትርጎም ከሎ ከምዚ ዝስዕብ ይመስል። ኣብ ሓደ ርሑቕ ሃገር ኣብ ሓንቲ ዓዲ ሓደ ድኻን ምስኪን ሰብኣይ ነበረ። እዚ ምስኪን ሰብኣይ ድኽነቱ እምብዛ ኸቢድ ብምንባሩ ሓሪሱ ነዛ ነብሱ ዘዕንግልላ መሬት እውን ኣይነበሮን። እንተኾነ ግን ፈጣሪ ብኩሉ ኣይውፅዓካን እዩ። ኣዝያ በላሕን መስተውዓሊትን ጓል ነበረቶ። እዛ ጓል ሓደ መዓልቲ መጠን ሕሰም ድኽነቶም ኣተሓሳስባ እሞ ባባ ንምንታይ ናብ ንጉስ ኬድካ መሬት ክህበካ ዘይተሓቶ? ንስኻ ከም ዋኒ ወዲ ሃገር ዜጋ ናይዛ ዓዲ ኢኻ። ስለዚ ክሰርሕ ደልየ ኢልካ ተሓቲትካዮም ዝኣብዩኻ ኣይመስለንን። መሬትና ሓሪስና ህይወትና ክንቅይር ንኽእል ኢና ብምባል ሓሳብ ኣቕረበትሉ። እዛ ጓለይ መን ናብ ንጉስ ክቐርብ ዕድል ምስ ሃበኒ፣ መን ቁም ነገር ዘለዎ ሰብ ምስ ሓሰበኒ ኢልክዮ እኺ በላ። ኩሉ ነገር ግደፎ ኣነ ኬድካ ሕተት ይብለካ ኣለኹ፣ ይረኣየኒ ኣሎ ክሰልጠካ እዩ ብምባል ደፋፋእቶ። እናፈረሐን እናተማተአን ናብ ቤተ መንግስቲ ኸደ። ኣብ ቀጽሪ እቲ ቤተ መንግስቲ ናብቶም ዘብዐኛታት ብምጽጋዕ ናብ ንጉስ ከቕርቦ ዝደለኽዎ ጉዳይ ኣሎ የእትውኒ ብምባል ሓተተ። ናብቲ ኣብ ዝፋን ወንበሩ ተኸይጡ ዝነበረ ንጉስ ከዓ ጉዳዩ ከቕርብ ዕድል ተዋህቦ። ነቲ ንጉስ ዘለዎ ሽግራትን ኣዝዩ ዱኻ ምዃኑን ብምዝርዛር ጸገሙ ነገሮ። ስለዚ ከም ፍታሕ ንእሽተይ መሬት ተዋሂቡ ሓሪሱ ህይወቱ ክመርሕ ከም ዝደሊ ብትሕትና ሓበሮ። ንጉስ ነቲ ጉዳይ ብጽሞና ድሕሪ ምስማዕ ካብቲ ከተማ ብዙሕ ዘይረሓቐ ዝሕረስ መሬት ንኽወሃቦ ወሰነ። እቲ ሓረስታይ ድማ ደስ እናበሎ ንገዝኡ ተመልሰ። ነታ ኣንቃሊት እዛ ሓሳብ ዝኾነት ጓሉ ድማ ነቲ ሓጎስ ኣካፈላ። ሓጎሶም ንምጽምባል ብዙሕ ግዜ ከየጥፍኡ ናብቲ ዝተዋህቦም መሬት ብምኻድ ግራቶም ከደላድሉን ከልምዑን ድማ ጀመሩ።
ኣብ ቀዳማይ መዓልቲ ክሓርሱ ቃሉ ካልኣይ መዓልቲ እውን ቀጸሉ ሓሳቦም ዝነበረ ብሓደ ወገን ናይቲ ግራት ዕፉን ንምዝራእ ዝተረፈ ድማ ኣሕምልትን ፍረታትን ብምትካል ብመግቢ ርእሶም ንምቓል እዩ። ኣብ ሳልሳይ መዓልቲ ወፍሪ ናብ ግራቶም ሃንደበትን እናኳዓቱ ከለዉ መውቀጢ ዝመስል ሓፂን ረኸቡ። ንውሽጢ ብምኹዓት ሙሉእ ብምሉእ ነቲ መውቀጢ ዝመስል ሓፂን እንተውፅእዎ እቲ መውቀጢ ዝመስል ነገር ሙሉእ ብምሉእ ካብ ጽሩይ ወርቂ ዝተሰርሐ ኮይኑ ረኸብዎ። እቲ መስኪን ሓረስታይ እቲ ዝረኸቦ ገዚፍ ሓፂን ወርቂ ምዃኑ ዝተገንዘበ እዚ ከም ህያብ ነቲ ነዚ ግራት ዝሃበኒ ንጉስ ክኸውን ከይደ ባዕለይ ከረክቦ የበለ። እቲ ንጉስ ድማ ብተግባራተይ ክሕጐስ እውን ወሰኸ። ጓሉ ግን ካብዚ ብዝፍለጥ ካልእ ሓሳብ ነበራ። ባባ ከምዚ እሞ ፈጺምካ ከይትገብር ብምባል ብሓሳብ ኣቦኣ ምስ ስምማዕ ዓብየት። እቲ ገርሂ ኣቦ ድማ እሞ ሕራይ እስከ ንምንታይ ከምኡ ኣይገበረን ኣረድእኒ ንምንታይ ብምባል ደጋጊማ ሓተታ። ምኽንያቱ እዚ መውቀጢ ጥራይ ሒዝካ ኬድካ ምስ ትህቦ እቲ ታሕተዋይ ተቐባላይ ወይ መጉእ ኣበይ ኣሎ ክብለካ እዩ። እዋይ ነዚ ዲኺ ድማ መውቀጢ እምበር ታሕተዋይ መጉእ ከም ዘይረኸብና ብቕንዕና ንነግሮ ቀሊል እንዲ ዝዳ ካበይ ክንምፃሎም ደሊኺ። ንጉስ ግን ኣያምነካን እዩ። እቲ ታሕተዋይ መውቀጢ ክሳብ ዘይረኸብና ብዛዕባ እዚ ዝረኸብናዮ ጉዳይ ንዝኾነ ሰብ ኣይንዛረብን ኢና ንንጉስ እውን ኣይትህቦን ኢኻ ብምባል ጓሉ ኣቕበፀት። እቲ የዋህ ሓረስታይ ግን ነዚ ግራት ዝሃበኒ ሓሪሰ ክዕንገል እምበር ወርቂ እናፈሓርኩ ክናበር ኣይኮነን ብምባል ናይ ጓሉ ምኽሪ ዕሽሽ ብምባል ነቲ ናይ ወርቂ መውቀጢ ተሰኪሙ ናብ ቤተ መንግስቲ ነቐለ። ንጉስ ኣብ ዝፋኑ ኮይኑ ዝመፀሉ ህያብ ድሕሪ ምዕዛብ ብጣዕሚ ደስ ዝብል ንምዃኑ እቲ ታሕተዋይ ተቐባሊ መጉእ ኣበይ ኣሎ ብምባል ነቲ መስኪን ሓረስታይ ናይ ምጥርጣር መንፈስ ዝሓዘለ ሕቶ ኣቕረበሉ። ዝኸበርካ ንጉስ ዝረኸብክዎ እዚ እዩ። እቲ ትሓቱኒ ዘለኹም ኣይረኸብኩን ዝረኸብክዎ ግን ሒዘ መፅእ ኣለኹ በለ። ከመይ ኢሉ ደኣ መውቀጢ ብዘይተወቃጣይ መጉእ ይስራሕ እቲ ሓደ ንዓኻ ኮነካ ትድፍካዮ ኢኻ እምበር ብምባል ናብ ኣማኸርቱ እናተመልከተ እቲ ንጉስ ተዛረበ። ኣብ ዙርያቱ ንጉስ ብምዃን ነዚ ጉዳይ ዝከታተሉ ዝነበሩ ኩሎም ኣማኸርቱ ድማ ብሓሳብቲ ንጉስ ከም ዝተሰማምዑ ንምርኣይ ብሓባር ብናይ እወታ መልክዕ ርእሶም ነቕነቑ። እቲ ሓረስታይ ከዓ ኣነ ወላ ሓንቲ ኣይረኸብኩን ምስኡ ኣይፅንሐንን በለ ብርቡሽ መንፈስ። ሕጂ እዚ ናይ ምትላልን ቅጥፈትን ዘረባ ከዓ ንጎኒ ገዲፍካ እቲ ኣብ ገዛኻ ዝሓባእካዮ ተምፅኦ ዲኻ ኣይተምፅኦን በለ እቲ ንጉስ ብነድሪ። እቲ መስኪን ሓረስታይ እንታይ ከም ዝብል ስለ ዝተውፍኦ ኣብ ቅድሚቲ ንጉስ ዓጀብቱን ተዓኒዱ ተረፈ። ኪዱ በሉ ሰድዎ እሞ ይተኣሰር ብምባል እቲ ንጉስ ብቁጣዕ መንፈስ ንዓሽከራቱ ኣዘዘ። ምስ ተለብለብካ ተሓቂ ከተውፃእ ኢኻ ብምባል እቲ ንጉስ ብትሑት ድምፂ ፈከረ። እቲ መስኪን ሓረስታይ ብዘይዋዕሎ በደል ናብ ቤት ማሕቡስ ተወሲዱ ተኣስረ። ኣብታ ቤት ማእሰርቲ እግሩ ካብ ዝንብር ጀሚሩ ግን ኩሉ ግዜ ንጓለይ ሰሚዕያ ተዝነብር እናበለ ደጋጊሙ ይዛረብ ነበረ። ሓለውቲ ቤት ማእሰርቲ መግቢ ክቕርቡሉ ይኹን ብኻልእ ጉዳይ ናብኡ ኣብ ዝመፅሉ እዋን ብዘይካዛ ቃል ካልእ ካብ ኣፉ ትወፅእ ኣይነበረትን። ንጓለይ ሰሚዕያ ተዝነብር ደጋጊሙ የድምፅ። በዚ ጉዳይ ዝተገረሙ ሓለውቲ ቤት ማእሰርቲ ነቲ ጉዳይ ናብ እዝኒ ንጉስ ኣብፅሕዎ። እቲ ንጉስ በቲ ጉዳይ ኣዝዩ ብምግራም ነቲ መስኪን ሓረስታይ ካብ ቤት ማሕቡስ ብምፅዋዕ ንምንታይ ኢኻ ደጋጊምካ ንጓለይ ሰሚዕያ ተዝነብር ትብል ዘለኻ ብምባል ሓተቶ። ጎይታይ ኣብ ገዛ ዝፈትዋ ጓል ኣላትኒ ኣነ ግድየ ዘይገብረላ እምበር ኣዝያ በላሕ እያ። ነዛ መውቀጢ ክንረኸባ ከለና ብሓንሳብ ኢና ነርና ምስ ረኸብናያ ብቕፅበት ንንጉስ ከይደ ክህበዮ እዩ ምስ በልክዋ ናይ መውቀጢ ታሕተዋይ መጉእ ክሳብ ዘይረኸብና ከይድካ ንንጉስ ከይትህቦ ምኽንያቱ ኣብ የሎ ተኻልኣ ኢሉ ክሓተካ እዩ ድሓር ኣብ ዘይትወፆ ዘገም ከይተኣቱ ኢላትን ነራ። ንዓ ሰሚዕያ ተዝነብር ናባኹም ኣይመፃእኩን ብዓብዩ ድማ ኣይምተኣሰርኩን ብምባል ኣምሪሩ ሓዘነ። እቲ ንጉስ ብብልሕን ምስትውዓልን ጓል እቲ ሓረስታይ ኣዝዩ ተገረመ። ሕጂ ኣበያ ዘላ ብምባል ንወላዲኣ ብህዱእ መንፈስ ተወከሶ።
ጎይታይ ኣብቲ ንስኹም ዝሃብኩምኒ ናይ ሕርሻ ቦይታ ኮይና ተልምዓላ ብምባል መለሰ። ንጉስ ነቲ መስኪናይ ሓረስታይ ብምፍታሕ እሙናት ኣሽከራቱ ንኹነታት እታ በላሕ ጓል ንኽምርምሩ ለኣኾም። እቶም ወታደራት እታ ጓል በላሕ ጥራይ ዘይኮነት ኣዝያ ፃዕራምን ምልክዕትን ምዃና ነቲ ናይ ሕርሻ ቦታ ብግቡእ ተልምዑ ከም ዘላን ብምግራም ንንጉስ ዝረኣዩ ሓበርዎ። ንጉስ በላሕ ምልክዕትን ፃዕራምን ጎንዞ ምዃና ምስ ሰምዐ ተሃንጥዩ ክውንና ሓለነ። ስለዚ ነቶም እሙናት ኣሽከራቱ ዳግማይ መልእኽቲ ሂቡ ናብኣ ሰደዶም። እቲ መልእኽቲ ኣንቲ ሓያልን በላሕን ጎርዞ ነቦኺ ዝመኸርክዮ ምኽሪ ሰሚዐ ኣለኹ። ብፍልጠትኪ ብዙሕ ተደኒቐ ኣለኹ። ኣነ ዝሰደልኪ ዘለኹ ሕንቅል ሕንቅሊተይ ተፈቲሕክያ ናይ ክብሪ በዓልቲ ቤተይ ገይረ ክምርዓወኪ እየ። ኣብ ቤት መንግስተይ ድማ ብኽብሪ ንግስቲ ኮንኪ ንዘለኣለም ክትነብሪ ኢኺ ዝብል ነበረ። እታ ምልክዕትን በላሕን ጎርዞ ድማ ብወገና ኦ ንጉስ 1000 ዓመት ንገስ፣ ንእትሰደለይ ሕንቅል ሕንቅሊተይ ንምፍታሕ ድልውቲ እየ ብምባል ነቶም መልእኽተኛታት መልሲ ሂባ ኣፋነወቶም። ንጉስ ኣወንታዊ መልሳ ምስ ሰምዐ ነቶም እሙናት ኣሽከራቱ ናቱ ሰረገላ ገይሩ ነቲ ናይ ፈተና ሕንቅል ሕንቅሊተይ ከብፅሑላ ኣዘዞም። ኣብኣ ምስ በፅሑ ከዓ እቲ ንዓኣ ዝተዳለወ ግድል ነገርዋ። ንሳ ድማ ብወገና ነቲ ሕንቅል ሕንቅሊተይ ብፅሞና ድሕሪ ምስማዕ ከረጊኣ ክትሓስብ ድሕሪ ምጽናሕን ነቶም መልእኽተኛታት ኣብዚ ምሳይ ጽንሑ እቲ ግቡእ ሰዓት መልሲ ዝህበሉ ምስ ኣኸለ ከፍልጠኩም እየ ብምባል ሓበረቶም። እቶም ወታደራት ከዓ ነቲ ሓበሬታ ብምቕባል ኣብቲ ናይ ሕርሻ ቦታ ኮይኖም ክጽበዩ ጀመሩ። ኣብታ ተሳፊርናላ ዝነበርና ነፋሪት ብረበሻ በፅቢፃትና ዝነበረት ህፃን ብዘገርም ፀጥታ ንትረኸኣ ኣቦኣ ተዳምስ ነበረት። ብርጉእ ድምፂ ድማ እቲ ሕንቅል ሕንቅሊተይ እንታይ ነይሩ ብምባል ንኣቦኣ ሓተተቶ። ኣቦኣ ድማ ከምቲ ዝሓሰቦ ነገራት ተሳኺዑሉ ከም ዘሎ ብምግንዛብ ጽቡቕ ሕቶ እዩ ንፍዕቲ ብምባል ንሕቶኣ ብምምላስ ትረኹ ቀጸለ። ናይቲ ግድል ትሕዝቶ ዝኸበርኪ ምልክዕትን በላሕን ጎርዞ ብቕልጡፍ ናባይ ክትመጺ ይደሊ ኣለኹ። ክትመጺ ከለኺ ግን ክዳን ከይትለብሲ ዕርቃንኪ ድማ ከይትኾኒ እዩ ዝብል ነይሩ። እታ በላሕ ጎርዞ ነቲ ሕቶ ደጋጊማ ሓስበትሉ። ሓደ ሰብ ክዳን ተዘይለቢሱ ዕርቃኑ እዩ ዘሎ፣ ዕርቃኑ ተዘይኮይኑ ድማ ክዳን ለቢሱሎ ማለት እዩ። ወይ ዕርቃኑ ተሃልዩ ክዳን የብሉን ማለት እዩ። ክዳን ተለዎ ድማ ዕሩቕ ኣይኮነን። ስለዚ ሓደ ሰብ ክዳን ከይለበሰ ዕርቃኑ ድማ ከይወፅእ ብኸመይ ክንቀሳቐስ ይኽእል ዝብል ሓሳብ ኣውሪዳ ኣደይባ መልሲ ንምድላው ኣብ ዝሓፀረ ግዜ ናብ ንጉስ ንምቕራብ ምድላዋታ ኣጻፈፈት። ኣቐዲማ ምስቶም ዝበይዋ ዝነበሩ ዓሽከራት ብዝተረዳድኣቶ መሰረት ክትከይድ ኣብ ዝደለየትሉ እዋን ክወስድዋ ሓበረቶም። እቲ ግዜ ንሳ ክትከደሉ ዝደለየት ወርሕን ከዋኽብትን ኣብ ዘይረኣየሉ ኣብ ፍርቂ ለይቲ ድቕድቕ ጸልማት ኮይኑ በታ ንጉስ ዝለኣኸላ ሰረገላ ተሳፊራ ኣብታ ትድልያ ሰዓት ኣብ ቤተ መንግስቲ በጽሐት። ናይ ንጉስ ሰረገላ ምዃና ምስ ኣስተውዓሉ ዝኾነ ወታደር ኣብ መንገዲ ይኹን ኣብ ኣፋፌት እቲ ቤተ መንግስቲ ዝኽልክላ ኸይረኸበት ብቐጥታ ናብ ውሽጢ ኣተወት። በቶም እሙናት ናይ ንጉስ ዓሽከራት ተዓጂባ ብፍጹም ጸልማት ናብ ናይ ንጉስ መደቀሲ ክፍሊ ኣተወት። ንጉስ ብዘይተጸበዮ ሰዓት ናብ መደቀሲ ክፍሉ ጋሻ መምጽኡ ብምስማዕ ካብ ዓራቱ ብምትሳእ መን ኢኻ በለ። ኦ ንጉስ 1000 ዓመት ንገስ፣ ኣነ እታ ሕንቅል ሕንቅሊተይ ዝለኣኽካለይ ኣገልጋሊትካ እየ። ዝለኣኽካለይ ግድል ክፈትሕ መጺእ ኣለኹ በለት። ንጉስ ካብ ዓራቱ ከይትንስአ ኣብኡ ኸሎ ጥራይ ኮፍ ብምባል እሞ ክትመጽእ ከለኺ ክዳንኪ ከይትለብሲ ዶ ኣይበልኩኽን በላ። ዝኸበርኩም ንጉሰይ ክዳን ከም ዘይተኸደንኩ ብምንታይ ፈሊጥኩም በለቶ። ኦ እሞ ጥራሕኪ ኢኺ ማለት እዩ በለ ብናይ ሕርፋን ስምዒት። ክቡር ንጉስ ጥራሐይ ምዃነይሲ ብምንታይ ፈሊጥካ በለት። እቲ ንጉስ ነቲ ተቕርበሉ ዝነበረት ሕቶታት መልሲ ኣይነበሮን። ብሰንኪቲ ኸቢድ ጸልማት ተኸዲናላን የላን ከለሊ ዓቕሚ ኣይነበሮን።
ቀፂላ ኸዓ ዝኸበርካ ንጉስ ከም ፍቓድካ መሰረት ክዳን ከይተኸደንኩ ዕርቃነይ ድማ ኸይኮንኩ መፂእ ኣለኹ። ናይ ሕንቅል ኢትካ መልሲ ብጸልማት ንዒ ማለትካ እዩ ነይሩ በለቶ። በቲ ድቕድቕ ጸልማት ክዳን ኣለዋን የብላን ክፈልጥ ስለ ዘይከኣለ በቲ ዘቕረቦ ግድል ከም ዝተሳዕረ ተሰወጦ እሞ ብልዑል ኣኽብሮትን ኣድናቖትን ተቐበላ። ከም ቃሉ መሰረት ከዓ ተመርዒዩ ንግስቱ ገበራ። ምስ በለት ሰባይ ዋው ብጣዕሚ ደስ ዝብል እዩ በለት ኣብ ጎኑ ኮይና ትሰምዕ ዝነበረት እታ ኣረባሽት ህፃን። ወላዲኣ ነቲ ታሪኽ ብጽሞና ትሰምዖ ምህላዋ ምስ ኣረጋገፀ ትረኹ ቐጸለ። ብኸምዚ ኩነታት ብፍቕርን ምትሕልላይን ህይወቶም ክመርሑ ድሕሪ ምጽናሕ ሓደ መዓልቲ እቲ ንጉስ ናብ ከተማ ዘወር ክብል ኣብ ዝወጸሉ ግዜ ክልተ ናይ ገጠር ሰባት ተባኢሶም ንፍትሒ ናብኡ ቐረቡ። እቲ ክርክሮም ከምዚ ዝስዕብ እዩ። ክልቲኦም ጎረባብቲ ክኾኑ ኸለዉ እቲ ሓደ ብዕራይ ኣለዎ፣ እቲ ኻልኣይ ድማ ኣነስተይቲ ፈረስ ኣላቶ። እቲ በዓል ብዕራይ ንግሆ ምስ ተንስአ ኣብ ትሕቲ እቲ ብዕራይ ንእሽተይ ውላድ ፈረስ ይረክብ። እዋይ ደስ ክብል ብዕራይ ፈረስ ወሊዱ ብምባል ተሓጐሰ። እቲ በዓል ፈረስ ጎረቤቱ ድማ ኣይትጋገ እዚ ዒሉ ናይዛ መላእ ዝቐነየት ፈረሰይ ውላድ እዩ ብምባል ክእርሞ ፈተነ። ብተወሳኺ ብኣጋጣሚ ናባኻ መጺኡ ክኸውን ስለ ዝኽእል ንዓይ ከተረክበኒ ይግባእ በሎ። ዋና ብዕራይ ድማ ብወገኑ ኣይከውንን እዩ እዚ ዝረኸብክዎ ኣብ ሕቑፊ ብዕራይ እዩ ስለዚ ናተዩ በለ። ሶቕስ ከበል ካልእ ሰብ ከይሰምዓካ ካብ መዓስ እዩ ብዕራይ ክወልድ ርኢኻ ናተይ ትብል ሶቕ ኢልካ ሃበኒ በሎ በዓል ፈረስ። ድሕሪ ነዊሕ ክርክር ንኽዳነዩ በዚ ምጉት እዚ ናብ ቅድሚ ንጉስ ቀረቡ። ንጉስ እቲ ዘቐረበሉ ምጉት ድሕሪ ምስማዕ ንምዃኑ እቲ ናይ ፈረስ ዒሉ ኣበዩ ተረኺቡ ኢልኩሞ ብምባል ሓተተ። ጎይታይ ኣብ ትሕቲ ብዕራይ እዩ በለ በዓል ብዕራይ። እዚ ውላድ ፈረስ ኣብ ትሕቲ ብዕራይ ተረኺቡ ደኣ እሞ ናይ ዋና ብዕራይ እምበር ናይ መንደኣ ክኸውን ደሊኹም በለ እቲ ንጉስ። ዝኸበርካ ንጉስ ወላ እኳ ኣብ ትሕቲ ብዕራይ ተተረኽበ ብዕራይ ወሊዱ ዶ ይበሃል ኮይኑ በለ በዓል ፈረስ። ኣይከውንን እዩ ኣብ ትሕቲ እቲ ዝተረኽበሉ እዩ ዋንነቱ ዝጸድቕ ብምባል እቲ ንጉስ ቄናን ዝኾነ ፍርዲ ፈረደ። እቲ በዓል ፈረስ በቲ ዝተዋህበ ውሳኔ ብጣዕሚ ተበሳጭዩ ዘሕዝን ዝጭብጦን ጠፍኦ። ከምዚ ኢሉ ከሎ ድማ ምስ ሰባት ብዛዕባ ጉዳዩ ተማኸረ። ሰይቲ እቲ ንጉስ በላሕን መስተውዓሊትን ስነ ዝኾነት ከም ገለ ገይሩ ንዓኣ ብምርካብ ኣብ ጉዳዩ ሓገዝ ክትገብረሉ ክምሕፀና መኸርዎ። ድሕሪ ብዙሕ ጻዕሪ ብድሕሪ እቲ ቤተ መንግስቲ ዝርከብ መናፈሻ ቦታ ክትናፈስ ምስ ወፀት ክረኽባ ከኣለ። ጉዳይ ድማ ብግቡእ ኣረድኣ። እታ ንግስቲ ብወገና ናይ በዓል ቤታ ሚዛን ዘይሓለወ ፍርዲ ምዃኑ ኣብ ግምት ብምእታው ነቲ ሰብኣይ ከም ዝበለቶ እዚ ሕጂ ዝብለካ ጥራይ ግበር። ንጉስ ጽባሕ ናብ ከተማ ክዛወር ክወፅእ ስለ ዝኾነ ኣብቲ ቀንዲ ጎደና ናይቲ ከተማ ኮንካ ኣብ ባዶ ሜዳ ልክዕ ከም ዓሳ ዝገፍፍ ሰብ ኮንካ ሰኪዕትካ ዘርግሕ። ወላ ሓደ ነገር ከይትዛረብ ጥራይ መግፈፊ ዓሳ ሰኪዕት ዘርግሕ። ቁሩብ ፀኒሕካ ድማ ልክዕ ከም ዓሳ ከም ዝሓዘ ብምሳል ሰኪዕትካ እንዳኣከብካ ዓሳ ከም ትገፍፍ ዓይነት ሰብ ኮንካ ጥራይ ተዋሳ በለቶ። ርግፀኛየ ንጉስ እንታይ እዩ ዝገብር ዘሎ ብምባል ብኹነታትካ ተገሪሙ መጺኡ ክሓተካ እዩ። ኣብቲ እዋን ትምልሰሉ መልሲ ከምዚ ዝስዕብ እዩ ብምባል ዝህቦ መልሲ ነገረቶ። ሓደ ነገር ግን ሓደራ ክብለካ ዝደሊ እዚ ምኽሪ ኣነ ከም ዝሃብኩኻ ብፍጹም ከይትዛረብ ብምባል ኣፋነወቶ። እቲ በዓል ፈረስ ሓረስታይ ንጽባሒቱ ከም ዝተነግሮ ኣብ ዋና ጎደና ናይቲ ከተማ ዝርከብ ሑፃ ዝበዝሖ ቦታ ብምዃን ንጉስ ንምዝዋር ዝወፀሉ ግዜ ብምሕላው ነቲ ዝወጠኖ ምርኢት ከካይድ ጀመረ። ናይቲ ንጉስ ዓጀብቲ ገሊኦም ብምግራም ገሊኦም ድማ ብላግፂ እናተዓዘብዎ ከለዉ ንጉስ ከስተብሕለሉ ካለ። እቲ ንጉስ ብምግራም እዚ ሓረስታይ እንታይ እዩ ዝገብር ዘሎ እስከ ኸይድኩም ሕተትዎ ብምባል ወተሃደራቱ ለኣኸ። እቶም ዝተረኸቡ ሰባት ናብ ንጉስ ተመሊሶም ዓሳየ ዝገፍፍ ዘለኹ ይብላሉ ጎይታይ ብምባል መልሲ ያቕረቡ።
ካብ ደረቕ ሕፃ ከመይ ገይሩ ዓሳ ክገፍፍ እስከ ናበይ ኣምፅዎ በሎ። እቲ ሓረስታይ ተፀዊዑ ናብ ንጉስ ምስ ቀረበ ንኻልኣይ ግዜ እንታይ ይገብር ከም ዘሎ እቲ ንጉስ ሓተቶ። እቲ ሰብኣይ ዳግማይ ዓሳ ይገፍፍ ምህላው መለሰ። ንጉስ ድማ ብወገኑ ክምስ እናበለ ኣንታ ስሑ ካብ መዓስዩ ዓሳ ኣብ ማይ ዘይብሉ ደረቕ መሬት ምግፋፍ ዝተጀመረ? ዝኸበርካ ንጉስ ብዕራይ ፈረስ ክወልድ ካብ ጀመረ ኣብ ደረቕ መሬት ዓሳ ተተገፈፈ እንታይ ሽግር ኣለዎ ብምባል መለሰ። ንጉስ እዚ ምስ ሰምዐ እቲ ዝፈረዶ ፍርዲ ኣዝዩ ዝንቡዕ ምንባሩ ተሰወጦ እሞ በዚ ሓረስታይ ከም ዝተበልፀን ከም ዝተዋረደን ብምግንዛብ ኣዝዩ ተቆጥሐ። ናይ ምንፋስ ሰዓታቱ ብምቁራፅ ነቲ መስኪን ሓረስታይ ኣሲሩ ናብ ቤተ መንግስቲ ተመልሰ። ነዚ ምኽርን ጥበብን ዝመሃረካ መን እዩ ብምባል ከዓ ሓተቶ። ዝኸበርካ ንጉስ እዚ ናተይ ሓሳብ እዩ በለ ድርቕ ኢሉ። ንጉስ ግን ዝጠርጠሮ ነገር ስለ ዝነበረ እዚ እሞ ናትካ ሓሳብ ከም ዘይኮነ ርግፀኛ እየ ብምባል ከለፋልፎ ፈተነ። እቲ ሓረስታይ ግን ነዚ ዝተደልየ ዘረባ ከውፅእ ስለ ዝቐበፀ እቲ ንጉስ ኣሲሩ ክገርፎ ጀመረ። እቲ መስኪን በዓል ፈረስ ምቕጥቃጥ ምስ በዝሖ ነቲ ምኽሪ ዝነገረቶ ንግስቲ ምዃና ተለፋለፈ። ንጉስ በዚ ኩነታት ብጣዕሚ ከቢድ ዝኾነ ንዕቀትን ውርደትን ተሰምዖ። ንንግስቱ ብምፅዋዕ ድማ ክሳብ ሎሚ ኣብ ገዝኣተይ ብፍቕርን ስኒትን ብሰላም ነቢርና፣ ሎሚ ግን ኣብ ቅድሚ ህዝበይ ኣዋሪድክኒ፣ ድሕሪ ሕጂ ሰበይተይን ንግስተይን ኮንኪ ክትቅፅሊ ኣይትኽእልን ኢኺ። ስለዚ ናብ ናይ ቀደም ናብራኺ ናብ ኣቦኺ ተመሊስኪ ኣብታ ትነብርላ ዝነበርኪ ናይ ሕርሻ ቦታኺ ክትነብሪ ኢኺ በላ ብኸቢድ ቁጥዐ። ንግስቲ በዚ ተነግራ ነገር ብዙሕ እኳ እንተሓዘነት ዝኾነ ናይ ሓዘን ይኹን ናይ ብስጭት ስምዒት ኣብ ገጻ ከይተነበበ ኣብ ቅድሚ ንጉስ ኮይና ብትሕትና ኢድ ብምንሳእ ነቲ ዝተዋህባ ፍርዲ መእዝዝቲ ምዃና ረኣየት። ንጉስ ነዚ ኩነታት ምስ ተዓዘበ ነቲ ብሓንሳብ ዘሕለፍናዮ ጥዑም ግዜ ኣብ ግምት ብምእታው ካብዚ ቤተ መንግስቲ ካባኺ ክፍለ ዘይትደልዮ ሓደ ነገር ሒዝኪ ክትወፂ ኣፍቂደልክ ኣለኹ። ካብዚ ወፃኢ ግን ወላ ሓንቲ ነገር ኣይፍቀደልክን እዩ በላ ተታዕኒኑ። እታ ንግስቲ ብዘይካ ሓደ ነገር ዝመረፀቶ ካልእ ከይትወስድ ስለ ዝተኣዘዘት ብጣዕሚ ዘሕዝን እኳ እንተኾነ ዳግማይ ንንጉስ ብኣኽብሮት ኢድ ነስአት እሞ ኦ ንጉስ 1000 ዓመት ንገስ፣ ስለቲ ርህራሄኻ ኣዝየ ዘመስግን። ሓደ ነገር ክልምነካ ግን ናይ መወዳእታ ሓንቲ ውዕለት ክትውዕለለይ ክሓተካ በለቶ። እንታይ ክደሊ ኢኺ ቶሎ ንገርኒ በላ ብቁጡዕ መንፈስ። ንመወዳእታ ግዜ ብሓንሳብ ክንድረር ኣፍቅደለይ በለቶ። ሕራይ እዚ ዳ ፀገም የብሉን፣ ፅባሕ ግን ናንጊህኪ ካብዚ ገዛ ይትወፅለይ በላ ኣብ ውሳኒኡ ከም ዝፀንዐ ብዘስምዕ ቃና። ንምሸቱ ከም ልሙድ ናይ ንጉስን ንግስትን ደራ ተዳልዩ ቀረበ። ነቶም እሙናት ኣገልገልታ ኣቐዲማ ኣብቲ ንጉስ ዝሰትዮ መስተ ንነዊሕ ሰዓታት ድቃስ ዘውስድ ቀመም ክሕውስሉ ኣዘዘቶም። ንጉስ ድማ ዋላ እኳ ሕልቃኑ ኣይዝሓለሉ ከምቲ ልሙድ ደራሩ በሊዑ ዝስተውን ሰታትዩ ናብ መደቀሲ ይበለ። ብኡ ንብኡ ድማ ካብ ሞት ዘይንእስ ከቢድ ድቃስ ተቐጦ። እታ በላሕ ንግስቲ ንጉስ ኣብ ዓሚቑ ድቃስ ከም ዘሎ ምስ ኣረጋገፀት ጻዕዳ ናይ ሓሪ ጨርቂ ኣምፂኣ ጠቕለለቶ። ነቶም ከሰኒዋ ዝተኣዘዙ ዓሽከራት ሰደገላ ከምፅኡ ብምሕታት ኣሰኪማ ፀዓነቶ። ካብ ቤተ መንግስቲ ብለይቲ ብምውፃእ ናብ ናይ ቀደም ገዛኣ ተዓዝረት። ኣብኡ ምስ በፅሐት ነቲ ብዓለባ ዝተጠቕለለ ንጉስ ፈቲሓ ኣብ ንእዲ ኣደቀሰቶ። እቲ ንጉስ እታ ለይቲ ኣብ ዓሚቑ ድቃስ ኣሕለፋ። መዓልቲ እውን ደቂሱ ዋዕለ። ናብ ጥቓ ጋምሸት ድማ ካብ ድቃሱ ተበራበረ። የዒንቱ ምስ ከፈተ ከዓ ኣብ ዘይምቹውን እድን ኣብ ናይ ድኻታት ዓራትን ከም ዘሎን ተገንዘበ። ኣብ ከባቢውን ዝኾነ ሰብ ከም ዘየለ ኣስተውዓለ። ሙሉእ ብምሉእ ምስ ነቐሐ ኣበየ ዘለኹ ምንከ ናብዚ ኣምፂዩኒ በለይ ብሓያል ድምፂ። እታ በላሕ ንግስቲ ኣብቲ ናይ ሕርሻ ቦታ ስለ ዝነበረት ድምፂ ምስ ሰምዐት ቀልጢፋ ናብቲ ገዛ እተወት። ኦ ንጉሰይ ሰላም ንዓኻ ይኹን እንኳዕ ተበራበርካ በለቶ። ንጉስ ድማ ስንባድኡ ከይጎደለ ኣበየ ዘለኹ ብምባል ሓተተ።
ንጉስ ዘለኻዮ ኣብ ሓደ ገጠር ናተይ መንበሪ ገዛ ኢኻ ዘለኻ በለቶ ፍሽኽ እናበለት ብኸመይ ናብ ዝመጽአ መን ከምፂኡኒ ዓስከራተይ ካበይ ኣለዉ በለ እቲ ንጉስ ብፍርሕን ጭንቀትን ተዋሒጡ ንግርግር ኢልዎ ስለ ዝነበረ ዝኸበርካ ንጉስ ኣብዚ ወላ ሓደ ሰብ የለን ናብዚ ዘምጻእኩኻ እውን ኣነ እየ የበለቶ ኣብ ገጻ ፍሽኽታ እንዳተነበበ ርእሱ እናደረዘት ክትሓባብሎ ፈተነት ርእሰ ምትእምማናን ፍሽኽታኣን ምስ ረኣየ እቲ ንጉስ ክሓዶ ጀመረ ንምንታይ ኣብዚ መጽአ ማለት ንምንታይ ኣምጺእክኒ ኢሉ ዳግማ ይሓተታ ድምፂ ከየስተንፈሰት ስቕ ኢላ ፍሽኽ እንዳበለት ክትዕዘቦ ድሕሪ ምጽናሕ ንጉስ ካብ ቤተ መንግሥትኻ ክወፅእን ናይ መወዳእታ ቃል ዝኣተኻለይ ህሞትን እስከ ክትዝክር ፈትን በለቶ ህድእ ኢላ ንጉስ ግን ክዝክር እኳ እንተፈተነ ሓድሽ ነገር ኣብ ኣእምሮኡ ክመፀሉ ኣይከኣለን እንታይ ቃል ኣትየ ነይረ ብምባል ተመሊሱ ሓተታ ኢዱ ኣብ ግንባሩ ብምግባር ከዓ ብኣግራሞት ክዝክርን ሃቀነ ናይዛ ንግስቲ ብልሒ ኣቐዲሙ ኣብ ገመድ ብምእታው እንታይ ኮን ሓሲባ ትኸውን ብምባል ኣዕሚቑ ክሓስብ ጀመረ ፀገም የብሉን ኣነ ክነግረካ እየ በለቶ ርግእ ኢላ ካብዚ ቤተ መንግስቲ ውሽጢ ዝርከብ ኣዝኺ ትፈትውዮ ካባኺ ክፍለ ዘይትደልዮ ሓደ ነገር ሒዝኪ ክትከድ ትኽእል ኢኺ ኣይበልካንን በለቶ ንጉስ ቃል ከም ዝኣተወ ዘከረ ንሱ ኣብዚ ቦታ ምህላውን ግን ሕንቅል ሕንቅሊተይ ኮይኑ ክፍታሓሉ ኣይከኣለን እወ ሕጂ ደኣ ተዘኪሩኒ ግን ናብዚ ንምንታይ መጽአ ምስኡ ዘተኣሳስር እንታይ ኣለዎ በላ ንግስቲ ከምቲ ልሙድ ርግእ ኢላ ንጉስ ኣብ ቤት መንግስቲ ካብ ዝነበሩ ወርቂ ኣልማዝ ይኹን ክቡራት ናይ ሃሪ ኣልባሳት ወላ ሓንቲ ናብዘይ ኣምጻእኹን ኣብ ጎነይ ካብ ዝነበሩ ዓሽከራት ይኹን ናይ ወንበረይ ዙፋን ወላ ሓንቲ ኣብዚ ምሳይ የለን እዋ ኣነ ግን ኳፍ ኪደልኪ እየ ነይረ እንታይ ኮንክ ዘይተማላእኪ መን እዩ ዝኸልከለኪ በላ ወላ ሓደ ዝኸልከለኒ ሰብ ኣይነበረን በለቶ ፍሽኽ እናበለት ሕጂ እውን እንተኾነ ክትወስዲ ትኽእል ኢኺ በላ ብልዙብ ቃና ዝኸበርካ ንጉስ ስለቲ ዘይቅየር ቃልካን ልግስኻን እናመስግንኩ ኣነ ግን ዝመረጽክዋ ኣምጽእ ኣለኹ በለቶ ኣይተረዳእንን በለት ንጉስ ድንግርግር ኢልዎ ከም ዘሎ ኣብ ገጹ እናተነበበ ርኢኻ ዝኸበርካ ንጉስ ካብቲ ኣብ ቤተ መንግስቲ ዝነበረ ዝኸበረን ዘጌፀን ነገራት ኣዝየ ክፍለዮ ወይ ኩሉ ግዜ ኣብ ጎነይ ኩሉ ዝደልዮ ተዳሃልዩ ክቡር በዓል ቤተ እዩ በዚ ዝኣተኻለይ ቃል መሰረት ድማ ንዓኻ ሒዘ መፅእ ኣለኹ ካልእ ማልእ ኣየድልየንን እዩ በለቶ ንጉስ በቲ ዝበለቶን ብዘጋጠመ ኩነታትን ልቡ ብጣዕሚ ተጠንከፈ ካብ መጀመርታ እውን ሓቀኛ ፍርዲ እያ ዝሃበት ብምባል ናይ ጣዕሳን ፍቕርን ስምዒት ወረሮ ካብ ብጎቦ ኮይኑዎ ዝነበረ ብምትሳእ ብፍቕርን ሓልዮትን ሓቆፋ ይቕረ ግበርለይ ፍቕረይ ድሕሪ ሕጂ ንዓይን ንዓኽን ዝፈልየና ሞት ጥራይ እዩ ዝኾነ ኩነታት ወልዓ ይምፃእ ንስኺ ከም ትፈትውኒ ኣነ እውን ብዕስፍየ ዝፈትወኪ በላ ናብ ቤተ መንግስቱ ድማ ብፍሉይ ዓጀባ ሒዝዋ ተመልሰ ይበሃል በለ እቲ ኣዘንታዊ ሰብኣይ እታ ማዕገርገሪት ህፃን ኣብቲ ፈለማ እዋን ዝነበራ ርቡሽ መንፈስ ሙሉእ ብምሉእ ሃሲሱ ስምዒታ ሃዲኡ ብፅሞና ትስምዕ ነበረት ትረኽኡ ክውድእ ከሎ ገጻ ብሓጎስ ተመሊኡ ነበረ ካብ ወንበራት እንስኣ ሓቑፋ ሰዓመቶ እሞ ብጣዕሚ ደስ ይብል ዳዲ በለቶ እቲ ሰብኣይ ቀሊል ኣይነበረን ኣስዒቡ ከምዚ በላ ዳርሊን ኣብ ዓለም ካብ ዘለዉ ኩሉ ክቡር ነገራት ንስኺ ክትፍለይኒ ኣይደልን እየ ኣብዚ ዓለም ክህልወኒ ዝደልዮን ይኹን ምሳይ ወትሩ ክህሉ ዝደልያን እንተሃልያ ንስኺ ኢኺ ስለዚ ድማ ምሳይ ክትኮኒ ዘምጻእኩኺ ምስ በላ ካልኣይ ግዜ ካብ ወንበራት እስያ ኣይ ላቭ ዩ ዳዲ ብምባል ሰዓመቶ እቲ ዝገርም ግን እዚ ጥራይ ኣይኮነን ካብ ቅድሚት ክሳብ ድሕሪት ካብ የማን ክሳብ ፀጋም ኩሉ ሰብ ነቲ ዝትርኽ ዝነበረ ታሪክ ብፅሞና ይሰምዕ ምንባር እዩ ኩሉ ሰብ ልክዕ ከም ዝተማኸረ ድማ ነፋሪት ምልእቲ ብጣቂዒት አንጎድጎደ ነቲ ጣቂዒት ዝሰምዑን ነቲ ደስታ ተኻፈልቲ ክኾኑ ብምሕሳብ እተን ኣስተናገድቲ ናይታ ነፋሪት
ናይ ደስ ቶርታ ሒዘን መጻ ኣብ ናይ መጨረሽታ ክፋልታ ነፋሪት ዝነበርና ኩልና ተሳፈርቲ ድማ ብናይ ኬክ ግብጃ ቦታና ኣውደ ዓመት መሰለ እቲ ወላዲ ናይቲ ህፃን ጸኒሑ ከም ዝነገረና መሰረት ምስ ኣደ እቲ ህፃን ብመርዓ ብሓንሳብ ይነብሩ እኳ እንተነበሩ ጸኒሖም ግን ዝምድንኦም ብፍትሕ ተደምደመ ብፍላይ ኣደ እዚ ህፃን ኣወለፍቲ ነገራት ትጥቀም ብምንባራን ኣብ ከቢድ ጭንቀት እውን ስለ ዝኣተወት ንነብሳ ይኹን ውላዳ ክተመሓድር ስለ ዘይከኣለት ጓዕሉ ባዕሉ ከመሓድር ቤት ፍርዲ ወሲኑሉ ኣብ ኣሜሪካ ካስትል እዮም ዝብልዎ ናብ ዋሽንግተን ቨርጂንያ ሒዝዋ ዝመጽእ ነይሩ እታ ህፃን ግን ካብ ዝለመደቶ ኣከባቢ ክትፍለስ ስለ ዘይደለየት ካብ ቤት ትምህርታን ማሓዙታን ብፍላይ ድማ ንሱ መብዛሕትኡ ግዜ ምስኣ ይነብር ስለ ዘይነበረን ብኡ ምኽንያት እያ ትረብሽ ነይራ ጸኒሑ ግን በዚ ኣዝዩ ደስ ዝብል ታሪኽ ልባ ክረክብ ከዓለ ግሩም ታሪኽን ምኡዛዘናት እዋን ልቢ ሰብ ይሰርቕ ወለዶታት እውን ብፍቕሪ ይቐርጽ ግሩም ታሪኽ እውን ሃገር ይሃንጽ ካብዚ ታሪኽ ሓደን ኣገዳስን ነገር ንምስኽኻር ዝሓለፈ ናይ ህይወትካ ታሪኽን ነቲ ኣወንታ ፈሊኻ መውፃእ ናይ ሕጅን ናይ መጻእን ህይወትና ብሩህ ይገብሮ ኣብቲ ዝተረፈ ናይ በረራ ግዜና ኣቦን ጓልን ሓድሽ ፍቕሮም ከስተማቕሩ ከለዉ ኣነ ድማ ኣዝዩ ጥዑም ዝኾነ ዛንታ ካብ ስእለ ኣእምሮይ ክሓሰሰ ኣብ መዝገብ ዝኽረይ ምስፋር ስራሕ ኢለ ተተሓስክዎ ዝኸበርኩም ተኸታተልትና ንሎሚ ዝተዳለወ ትሕዝቶ እዚ ተኸታተልኩማይ ነይሩ ካልእ መዓልቲ ብኻልእ ትሕዝቶ ክሳብ ንራኸብ ሰላም ወሰናይ ንኹልና